በስመ አብ ወወልድ ወመንፈስ ቅዱስ አሐድ አምላክ አሜን። ሰላም ሰላም ከመይ ኣለኹም ክቡራት ስድራ እግዚአብሔር ኣሕዋተይ ኣነ ሰላም እየ እግዚአብሔር ይመስገን። ንስኻትኩም ድማ ሰላም ክትኮኑ ናይ ኩሉ ግዜ ተስፋ እዩ እምበኣር ክቡራት ኣሕዋተይ ክሳብ ሕዚ ዘበረታትዑምኒ ኣዝየ ዘመስግን። ድሕሪ እዚ ድማ ላይክ ሳብስክራይብ ሸር እናገበርኹም መበረታትዓኹም ኣይፈለየኒ እናበልኹ ንዓና ይጠቅም እዩ ብዝበልክዎ ናይ ኣቦናን ክሳብ ዝብል ርኢና ኢና ብኻነ ደፋን ምኽባር ከመይ ምዃኑ ተማሂርና ኢና። ካብዚ ንሎማዓልቲ እንደገና ንጥቀሞ ኣይትቕተል ትብል ሓፃር ርእሰ ጉዳይ ኮይና ምስታ ሰዓትና ተጣዓይማ ክትከይድ እያ ትኸውን ዝብል እምነት ኣለኒ። ትግህዙ ይትቅትል ነብሰ እዩ ዝብል ብጥቕልሉ ብትግርኛ መፅሓፍ ቅዱስ ድማ ኣይትቕተል ትብል እሞ እዚኣ ከዓ እታ ሓምሸይቲ ሕጊ እያ። ኣይትቕተል እትብል ሕጊ እታ ሓምሸይቲ ሕጊ ኮይና ኣይትቕተል ማለት እንታይ ማለት እዩ እንተኢልና ናይ ሰብ ነብሲ ኣይትቕተል ወይም ደግሞ ናይ ሰብ ነብሲ ብከንቱ ኣይትሕልፍ ዝብል ቃል እዩ። ምክንያቱ ነብሲ ቀቲልካ ሰብ ቀቲልካ ወዲሰብ ደም ኣፍሲስካ ኣብ ሃገር ተረጋጊዕካ ሰላም ኮይንካ ምንባር ስለዘይከኣል ካብ ሃገርካ ተሰዲድካ ተሃዊሕካ መከራ ውከት ካብቲ በዚ ነገር እዚ ካብ ትነብር ብሰላም እትነብረሉ ስርዓት ሕጊ ክህልወካ ይግባእ ዝብል ናይ እግዚአብሔር ምኽሪ እዩ። እቲ መጀመርያ ኣብዚ ዓለም እዚ ክንነብር ከለና ተኻኢልና ተኸባቢርና ተደጋጊፍና ክንነብር እግዚአብሔር ብቃሉ ተናጊሩ ማለት እዩ። ካብኡን ትቕፅል መቸስ እግዚአብሔር ፈራዲ ስለ ዝኾነ እቲ ህንፃ እግዚአብሔር ዘፍረሰ ንሱ ዓርሱ ይፈርስ ከም ዝበለ ቅዱስ ጳውሎስ ኣብ ዝቐፀል ዓለም ወይም ደግሞ ኣብ ላዕላይ መንግስቲ ኣምላኽ ንዘላለም ፀኒዓ ብትነብረሉ ቦታ ኣብ ሰማያት ድማ ሰብ ነብሲ ዝቐተለ ብሰላም ክነብር ወይም ደግሞ መንግስቲ ኣምላኽ ክወርስ ኣይኽእልን። ኳዳስ ዝፅበዮ ነገር እንታይ እዩ? ገሃነመ እሳት ፍርዲ ናይ ዘላለም ኩነኔ ይቕበሎ ማለት እዩ። ስለዚ ነዚ ቃል እዚ እንታይ ይብል? ወአእምሮ ከመ ለቀታልየ ነብስ አልቦቱ ህይወት ዘላለም። እዚ ቃል እዚ ቀዳማይ ዮሃንስ ምዕራፍ 3 ፍቅዲ 15 ከም እንረኽቦ ወአእምሮ ከመ ለቀታልየ ነብስ አልቦቱ ህይወት ዘላለም፣ ነብሲ ንዝቐተለ ናይ ዘላለም ህይወት ከም ዘይብሉ ልብ በሉ እዩ ዝብል። ብጣዕሚ መሃራይ ማለት እዩ። ምናልባት ዘኒየናዮ ዘመን ብጣዕሚ ሓደገኛ ኩሉ ነገር ዝተሓዋወሶ ገሊኡ ናይ ሰብ ህይወት እናቐጠፈ ዝነብር ገሊኡ እናሰረቀ ዝነብር ምቕታል ማለት ብደንጎላ ወይ ብጥይት ብዝተፈላለየ ጥራሕ ዘይክኸውን ይኽእል። ምቕታል ማለት ሓደ ሰብ ካብ እንጀርኡ ምብራር ክኸውን ይኽእል፣ ብምቀኝነት ክኸውን ይኽእል፣ ፖለቲካ ምክንያት ምስዳድ ክኸውን ይኽእል፣ ብገንዘብ ምክንያት ክኸውን ይኽእል። ኮታስ ብዙሕ ነገር ወዲ ሰብ ናብ ሓደጋ ናብ ሞት ከጋልፆ ብዝኽእል መንገዲ ፈሊጥካን ተረዲእካን ምስራሕ ማለት ሰብ ምቕታል ወይም ደግሞ ነብሲ ምሕላፍ ማለት እዩ እሞ እግዚአብሔር ኣምላኽ ኣጥቢቁ ዝነግረና ነገር እንተሃልዩ ሓደ ይትቅትል ነብሰ ዝብል ሕጊ ኣምላኽ እዩ ማለት እዩ። ስለዚ ሕጊ እዚ ድማ ብምድርን ብሰማይን ዝፀንዐ እዩ። ብምድሪ እንተኮይኑ እውን ናይ ሰብ ደም ኣፍሲስካ ብዘይ ደም ስርየት ስለዘየሎ ናይ ሰብ ደም ኣፍሲስካ ብሰላም ምንባር ኣይከኣልን። ናይ ሰብ ደም ኣፍሲስካ ሃፍቲ ምትእኽኻብ ኣይከኣልን። ናይ ሰብ ደም ኣፍሲስካ ዝኾነ ነገር ክተብል ደረጃኻ ከተመሓይሽ ኣይትኽእልን። ምናልባት
ንውሕድ መዓልትታት ንውሕድ ዓመታት ክኸውን ይኽእል። ግን እቲ ደም ከምቲ ናይ ዘካርያስ ወልደ በራክዩ ደም ኣብ ቤተ መቅደስ ዘላለም እናጮኸ ኣብ ቅድሚ እግዚአብሔር ወይም ደግሞ ከም ናይ አቤል ደም ኣብ ቅድሚ እግዚአብሔር አቤቱታ ዘቅርብ እግዚኦታ ዘቅርብ ከምኡ ናይ ኩሉ ወድ ባርያ ስላሴ ተፈጥሮ ናይ ደቂ ሰባት ደም ኣብ ቅድሚ እግዚአብሔር ከይዱ አቤቱታ ስለ ዘቅርብ ናይ ሰብ ደም ምፍሳስ እቲ ዝኸፈአን ዓብይ ሓደጋ እዩ ማለት እዩ። ወይም ደግሞ ነፍሲ ምቅታል ዓብይ በደል እዩ። እግዚአብሔር ፈፂሙ ነዚ ነገር እዚ ዘይቅበሎ ጉዳይ ከም ዝኾነ ኢና እንመሃረሉ ማለት እዩ። ስለዚ ሓምሳ ሕጊ ይትቅትል ነፍሰ ይትቅተል እትብል እያ። ስለዚ እታ ነፍሲ ምቅታልስ ንጊዝኡ ምድራዊ ዝኾነ ህውከት ፈጢራ ወይም ደግሞ ኣብ ዓለማዊ ዳኛ ስለተፍርደልና ጥራሕ ከይኮነትስ ኣብ ቅድሚ እግዚአብሔር እውን ከቢድ ዝኾነ ፍርዲ ኣምላኽ ዝፅበየና ከም ዝኾነ ፈፂሙ እግዚአብሔር ንሕጉን ንቃሉን ዝፀንዐ ኣምላኽ ከም ዝኾነ እዩ ዝሕብረና። ስለዚ ጎይታና መድሓኒትና ኢየሱስ ክርስቶስ ኣቀዲሙ ንሙሴ ዝሃቦ ሕጊ እንደገና በሐዲስ ኪዳን ብዝግባእ ክገልጾ እንከሎ ጎይታና መድሓኒትና ኢየሱስ ክርስቶስ ከምዚ እዩ ዝብል በከመ ተብህለ ለቀደምትክሙ ኢትቅትል ነፍሰ ዘሰ ቀተለ ነፍሰ ውእቱ ረሳ ለኩነኔ እዩ ዝብል። ምናልባት ናይ ትግርኛ መጽሓፍ ቅዱስ እንታይ ከም ዝብለና ክነዳምፅ ይግባእ እሞ ከምዚ ይብለና ማቴዎስ ወንጌል ምዕራፍ 5 ፍቅዲ 21 ዘሎ ናይ እግዚአብሔር ቃል ክንምልከት እንከለና ከምዚ ይብለና ነቶም ቀዳሞት ዝቀተለ ክፍረዶ እዩ እሞ ኣይትቅተል ከም ዝተባሃለ ሰሚዕኩም ኣለኹም እዩ። እታ ሕጊ እንታይ ትብል? ይትቅተል ነፍሰ ኣይትቅተል እንተቀቲልካ ክፍረደካ እዩ እያ ትብል። እታ ሕጊ ናይ መጀመርያ ሕጊ ማለት እዩ። ሕዚ እውን ኣምላኽና መድሓኒትና ኢየሱስ ክርስቶስ ነዚ ሕጊ እዚ ከም ዘሎ ኣጽኒዑ እንደገና ተወሳኺ ሕጊ እዩ ኣቐሚጡሉ ዝኒሄ ማለት እዩ። እንታይ ዝብል? ከም ዝተባሃለ ሰሚዕኩም ኣለኹም ኣነ ግና ይብል ንሓው ብዘይኮነ ዝቁጣዕ ቀዳማይ ቁጣዕ ኣብ ቅድሚ እግዚአብሔር ተቐባልነት ከም ዘይብሉ ቁጣዕ በረከት እግዚአብሔር ከም ዘጉድል ቁጣዕ እግዚአብሔር ከም ዝጽየፎ ይነግረና ማለት ኩሉ ክፍረዶ እዩ። ዝቁጣዕ ዘበለ ኳስ ፍርዲ ኣምላኽ ክረክብ ከም ዝኾነ ይነግረና። ንሓው ጨርቃም ዝበሎ ድማ ኣብ መጋባእያ ክፍረዶ እዩ። እዚ እውን ኣብ ቅድሚ ኣምላኽ ፍርዲ እንረክበሉ ጉዳይ ከም ዝኾነ ይነግረና። ክፍረዶ እዩ። ኣጣዓሻ ዝበሎ እውን ብገሃነመ እሳት ክፍረዶ እዩ እብለኩም ኣለኹ እምባርከስ መባእኻ ናብ መሰዊ እንተኣውፂኻ ሓውካ ከዓ ተቐይሙካ ምህላው ሽዑ እንተዘኪርካ ነቲ መባእኻ ኣብኡ ኣብቲ ቅድሚ መሰዊ ሓዲግካ ኪድሞ ኣቀዲምካ ምስቲ ሓውካ ተዓረቕ ድሓር ተመሊስካ መባእኻ ኣቅርብ ምስ መባእስትኻ ድማ ገና ኣብ መንገዲ እንተለኻ ቀልጢፍካ ተዓረቕ እንተ ዘይኮይኑ እቲ መባእስትኻ ንፈራደይ ኣሕሊፉ ክህበካ እቲ ፈራዲ ድማ ናብ ሓሽከሩ ከይሕልፈካ እቲ ሓሽከሩ ድማ ናብ ቤት ማእሰርቲ ከየእትወካ እታ ናይ መወዳእታ ሳንቲም ክሳዕ እትኽፈል ካብኣ ከም ዘይትወፅእ ብሓቂ እብለካ ኣለኹ ብዝብል ብብዙሕ ትንትን ብዝበለ ምሳሌ ይነግረና ቃል ኣምላኽ ማለት እዩ።